ሎም ማዓንቲ ስውኣትና እንዝክረሉ ኣብ ዓዲ ይኹን ካብ ዓዲ ወፃእ ኩሉ ትግራዋይ ፈታዊ ትግራዋይ ይኹን ከምኡ ደጋፊ ቃልስና ንስውኣትና ዝክረሉ መዓልትን ሰዓትን እዩ። እዞም ስውኣት እዚኦም ምእንቲ ህዝቢ ትግራይ ኢሎም ምእንቲ ህልውናን ድሕንነትን ሰላምን ምእንቲ መሰሉ ኢሎም ክብሪ ህይወቶም ዘሕለፉ እዮም። ዝኩሉ ላዕሊ ንሓትን ሓሊፍና ኣብዚ ደረጃ ኣብፅሖምና ኣለው። ንዓለም ዘስደምም ታሪክ ንኩሉና እውን ዝገርም ታሪክ ተመዝጊብ እዩ ዘሎ። ደቂ ህዝቢ ትግራይ ከመይ ዓይነት ታሪክ ክሰርሑ ከም ዝኽእሉ ኣብዚ ከቢድ እዋን ኣብዚ ፈታኒ እዋን ድሙቕ ዝኾነ ወርቃዊ ዝኾነ ታሪክ ኣመስኪሮም እዮም። እዚ ኩሉ ሸዓይና ንዝክሮም ክንዝክሮም እውን ይግባእ። ህያዋት እዮም። እቲ ዕላማ ዝተዋደቐሉ ዝተሰውኡሉ ገና ይተዛዘመን ኣብ መጨረሻ የብፅሕና እዮም። ስለዚ ንስውኣትና ምዝካር ጥራሕ እንተይኮነ ሕድርኹም ይነዕብርን ኢልና ታዝወደቅኩምላ ዕላማ ታዝወደቅኩምላ ቃልሲ ኣብ መወዳእታ ክነብፅሕ እውን ቃልና ኣትወሉ እዩ። ኣብዛ ዓለት እዚኣ እታ ዝተጀመረት ቃልሲ እታ ዝተጀመረት መኸተ ተወሳኺ መስዋዕት እውን ከፊ ኢልና ተሰው ኢና እቶም ብፅትና ዝጀመሮ ቃልሲ ኣብ መጨረሹ ኣብ ሙሉእ ዓወት ከም ነብፅሑ እውን ኣይጠራጠርን። ህዝቢ ትግራይ ደገፍትና እውን ኩልኹም ተሓጋጊዝኩም ኣብዚ ኣብፅሕውና ኣለኹም። ገና እያ ታ ቃልሲ ኣይወዳእና እየን። ሓቢርና ከም ንጓዓዝ እውን ይተኣመን ዓወትና ዝተኣምን እዩ። ክብርን መጎስን ስውኣትና ሃለዋትናን ድሕነትናን መቐልፀምና ትግራይ ትስዕር።